ከም ሰበይ ከርተት ኢለ ናብ ኤውሮጳ ኣትየ። ኣብ መንገዲ ዝረኸብክዎ ጸገማት ኣዲኦም ትቑጸሮ። ክብደቱ ዝፈተኖ ጥራይ እዩ ዝፈልጦ። ሕጅስ ቀሲነየ ኣብ ዝበጽሕ በጺሐ እንዳበልኩ መሊሰ ዘይሓሰብክዎ ጸገም ኣጋጠመኒ። ኣብ ኢታሊ እቱ ምስ በልኩ ከባቢ ከብደይ ርእሰይ ብርቱዕ ቃንዛ እኳ እንተተሰማዓኒ ንሕክምና ክኸይድ ኣይመረጽኩን። ምኽንያቱ ሕክምና እንተኸድካ ዓሻራ ስለ ዘግብሩ ኣብኡ ከትርፉኻ ይኽእሉ እዮም ይበሃል ስለ ዝነበረ፣ ኣነ ኸኣ መደበይ ኣብኡ ምትራፍ ዘይኮነ ናብ ካልእ ሃገር ምኻድ እዩ። ክንዲ ዝኾነ እዩ ኸኣ ስነይ ነኺሰ ክጽመም ዝወሰንኩ። ጸኒሑ ግና ደም ክፈሰኒ ጀመረ። እተን ምሳይ ዝነበራ እቲ ፈለማ ቃንዛይ ብውሽጠይ ይገብሮ ስለ ዝነበርኩ ብዙሕ ኣየቕለባለይን። ደም ክፈሰኒ ምስ ረኣያ ግና ኣዝየን ሰንበዳ እሞ ንሕክምና ክኸይድ ገደዳኒ። ኣነ ግና እቲ ዝኣግተኒ ነገር ምስ ገለጽኩለን ኩለን በብሪጋ ክገንሓኒ ጀመራ። ካብ ህይወትኪ ዝዓቢ ነገር ኣሎ ድዩ? ንስኺ ምስ ተህልዊ እኮ እዩ ሃገር ዝምረጽ። መጀመርታ ናይ ጥዕናኺ ነገር ትገብሪ፣ ደሓር ነቲ ካልእ ተርክብሉ። ገለ ናይ ሃልዮት ዘረበአን እዩ። ኣብ መንጎ ተቀርቀርኩ፣ ንኽውስን እውን ተማታእኩ። ዓቕለይ ኣጽቢበ ብጭንቀት ተወጠርኩ። ኣብ ርእሰ ሕማመይ ሕማም ኮነኒ። መደበይ ንሆላንድ ኬድካ ነቲ ኣብ ኣፍሪቃ ዘሎ ሓወይ ብፕሮሰስ ከም ሰብኣይ ኢለ ምእታው እዩ። ኣነ ኣብዚ ንኽበጽሕ ልዕሊ ዓቕሙ ጽዒሩ እዩ። መደብ እኳ በተን ዝኣከበን ገንዘብ ንሱ ሰጊሩ ንኣይ ክስሕበኒ ሓሳብ እንተነበረ፣ ኣብ መንጎ ግና ናይ ጥዕና ጸገም ስለ ዘጋጠሞ፣ ኣነ እውን ክኸይድ እንዳበልኩ ይርብሾ ስለ ዝነበርኩ፣ ደስ ከይበሎ ኣፋንዩኒ። ግዳ ሓቂ ሓንቲ ምንኣስ ሓፍቱ ከመይ ኢሉ ናብቲ ነበልባል ምድረ በዳ ክሰዳ ክወሓጠሉ? ኣብቲ እዋን ሓቂ እዩ ኣይትኸድን ኢኺ ኢሉ ክኣብየኒ። እምበርከ ነቲ መንገዲ ንጸላኢኻ ከማን ኣይትምነየሉን። ኣቤት ኣብኡ ዘሎ ዝቐጥቅጥ ዶሮና፣ ናይቶም ኣስገርቲ ምትንዃል፣ ክዕምጹኻ ምፍታን፣ ንእዝንኻ ዝርብሽ ጸርፎም፣ መንገዲ ሓርጎጽጎጽ፣ ረሳሓት፣ ባሕሪ ኣብ መንጎ ምጭዋይ፣ ክንደይ ኢልካ ኢኻ እሞ ክትዝርዝሮ? ኣብ ነፍሲ ወከፍ ፍጻመ ሓቁባይ ሓወይ እንዳበልኩ እየ ኣትየ። ኣንታ ሓፍተይ፣ ሰብ ዝብለኪ ግዳ ዘይትሰምዒ። በጃኺ ክፉእ ከይተርእይና። እዚ ኩሉ መንገዲ ሰጊርኪ መጺኺ ኣብዚ ክትሞቲ ባህ ዘየብል? ምእንቲ ማርያም ዶ ኢልና ክንልምነኪ? በጃኺ ንዕናይ ክንወስደኪ። መሳኺን ንባዕለይ ተጨኒቐ፣ ንዐን እውን ኣጨኒቐየን። ኣነ ግና ኣብ ሓንጎለይ ብዙሕ ነገር እየ ዘሰላስል ነይረ። ኣብ ሆላንድ ቀልጢፎም ፕሮሰስ ስለ ዘሳልጡ፣ ሓወይ ከማን ቀልጢፉ ሕክምና ክረክብ እዩ። ኣብ ኢታሊ እንተተሪፈ ግና ነብሰይ ከማን ኣይክኸውንን እየ። እንታይ ከም ዝገብር ዓቕለይ ጸበበኒ። ርእሰይ ተተኲሳ ክትከይድ ቁሩብ እዩ ተሪፍዋ ዝነበረ። መወዳእትኡ ግና ክሰዓር ተገዲደ። ካይፈተኹ ንሕክምና ከይደ። ዶክተር መጀመርታ እንዳገላበጠ መርመረኒ እሞ ከይተዛረበ ኣተኪሩ ጠመተኒ። ጸኒሑ "እንግሊሽ ትዛረቢ ዶ?" ሓተተኒ። ኣፍ መኽፈቲ ኣለኒ እምበር ብዙሕ ክረዳዳእ ኣይክእልን። ሓንቲ ቃል ጥራሕ እየ ተዛሪበ። "ኖ" ምስ በልክዎ ናይ ኣግርሞት ድዩ ናይ ድንጋጸ ደጋጊሙ ጠመተኒ። ናይ ነገር ደሓን እዩ ደኣ በልኩ ብውሽጠይ። ካልእ ከይወሰኸ ናብ ኣስተርጓሚት ደዊሉ ምስ ሓንቲ ጥዕምቲ ሰብ ከዘራርበኒ ጀመረ። "ስምዕኒ እንዶ ዝሓፍተይ፣ ኣብ መንገዲ ክንደይ ጌርኪ?" በለትኒ። ክልተ ወርሒ ኣስተርጓሚት ዘዝበልክዎ ብጥልያን ጌራ ንዶክተር ምንጋራ እንዳቐጸለት መሊሳ፣ "ሰብኣይ ወይ ዓርኪ ኣለኪ ዶ?" ሓተተት። ዋእ በልኩ ብውሽጠይ፣ ናይ ነገር ጥዕና ድዩ? ከይተፈለጠኒ ከንቀጥቅጥ ጀመርኩ። "ትሰምዕኒ ኣለኺ ዶ?" ምስ በለትኒ፣ "የብለይን" በልክዋ። "ኣብ መንገዲ ዝዓመጸኪ ሰብ ኣሎ ድዩ?" ሓተተት መሊሳ። "ዋእ፣ ስምዕኒ እንዶ ዝሓፍተይ፣ እቲ ዝኾንክዎ ኣግሂድኩም ዘይትነግሩኒ?" በልኩ ዓይኒ ዓይኒ ዶክተር እንዳጠመትኩ። "ደሓን ኣይትሸገሪ፣ ሓበሬታ ስለ ዝደለየ እምበር ናይ ክልተ ወርሒ ጥንስቲ ኢኺ" ምስ በለትኒ፣ ሽዑ ዝኣወኽዎ ዝበኸኽዎ ብኽያት ሕጂ ኮይነ ክዝክሮ ከለኹ፣ ንሓንቲ ንእሽቶ ሃገር ናይ ማይ ጸገሞም መቃለለሎም ነይሩ። ዘድለየኒ ክንክን ተገይሩለይ ጥዕናይ ናብ ንቡር እኳ እንተተመልሰ፣ ካብ ምጭናቕ ዓዲ ኣይወዓልኩን። ደሚረ ኣጉዲለ ኣሰላሲለ ካብ መን ከም ዝጠነስኩ ክመጸላ ኣይከኣለን። ብሕጽር ዝበለ ረኻቢኤይ ኣይፈለጥኩን። ምሳይ ዝነበራ ካልእ ሕማም ከም ዝኾነ ስለ ዝሓበርክወን ዋላ ሓደ ኣፍልጦ ኣይነበረን። ደሓን ምዃነይ ምስ ረኣያ እውን ብዙሕ ኣይተገደሳለይን። ብዙሕ ክዝክር ፈተንኩ። ክስቶ ዶ ዝብሎ የብለይን። እሞ ኸኣ ኣብ ውሽጢ ሰለስተ ወርሒ ምስ ማንም ሰብ ኣይዞርኩን። መደባተይ ሽዑ ውራይ ናይ መንገድኻ ምግባር እዩ። ብንፋስ ዶ ደኣ ጠኒሰ ዶ ኮይነ ከም ደርሆ? ግዳ ሓቂ ናይ ነገር ንእስነት ሆርሆ ይብል ነይረ። ግን እንድዒ ከኣ እምበር፣ ምናልባት ናይ ሓሙሽተ ወርሒ ጥንሲ እንተዝኸውን፣ ካብ ክስቶ ዶ ይኸውን ወይ ከኣ ክስቶ ኢለ ምስ ወሰንኩ። ብዝኾነ ድሕሪ ወርሒ ናይ ዕድል ነገር ኮይኑ ዓሸራ ከይገበርኩ፣ ብዘይ ሕጋዊ ኣገባብ ናብ ሆላንድ ነቐልኩ እሞ፣ ኣብ ጀርመን ምስ በጻሕኩ ግና ደሓን ኣይቶ ፖሊስ ጀርመን ከም ከብቲ እንዳኮብኮቡ ኣብ ሓደ ኣዳራሽ ኣከቡና። ጻዕዳ ዝተሸፋፈኑ ናብቲ እኩብ ህዝቢ ብምምጻእ ከም ኣንበጣ እንታይ ከም ዝኾነ እዝግሄር ዋንኡ ከነስንሱና ጀመሩ። ኣብቲ ፈለማ ጥንስቲ እየ ክብል ሓሲበ እኳ እንተነበርኩ፣ ካብ ጥልያን ብሰላም ወጺኤ እንዳበልኩ ባዕለይ ነገር ከምጽእ ኢለ ኣጽቀጥኩ። ድሒርና ከም ዝሰማዕናዮ ግና ምናልባት ገለ ሕማም ከይህልወና መከላኸሊ ዶ ፈውሲ ነጺጎምልና። ገለ ባዕሉ እቲ ስደተኛ ዝዛረቦ እዩ። በቲ ኮይኑ በቲ ክተርፍ ዝደለየ ኣብ ጀርመን ይጽናሕ፣ ክኸይድ እየ ዝብል ናብ ድላዩ ክኸይድ ይኽእል እዩ ስለ ዝበሉ፣ ፈጣን ባቡር ተሰቒለ ናብ ሆላንድ ምስ ከማይ ዝኣመሰሉ ሓደ ክልተ ተበገስና። ጋሻ ዓሻ እንድዩ፣ እታ ባቡር ኮፍ መበሊኣ ብቁጽሪ እዩ። ኣቐዲሙ ቦታ ክትሕዝ ይከኣል እዩ። ከም ዕድል እውን ነጻ ይጸናሓካ እዩ። ኮይኑ ግና ኣብ ቅድሜና ዝጸናሓና ኮፍ መበሊ ኣራጢጥና ኮፍ በልና። እቲ ደንበርበር ምባል ኣብ ቦትኡ ከሎ ማለት እዩ። ወዮ ኣብታ ሓንቲ ፌርማታ ሰብ መንበር ደየቡ እሞ ኣብ ቅድሜና ደው ከየዛረቡና ግዲ ኩነታትና ተዓዚቦም ተሰኪፎም ዓይኒ ዓይንና ክጥምቱ ምስ ጀመሩ፣ ኣንታ ፖሊስ ዶ ይኾኑ ከየውርዱና እንዳበልና ከለና ግና ምስ መረሮም ክዛረቡ ጀመሩ። መን እሞ ክሰምዖም? ክንረዳዳእ ስለ ዘይከኣልና ብምልክት ትኬቶም ኣውጺኦም ምስቲ ኮፍ መበሊ እንዳረኣዩ ከም ዝርድኣና ስለ ዝገበሩ ሰፈሮም ገዲፍናሎም ቦታና ደሊና ኮፍ በልና። ካብ ዘይትርስዓኒ መስሓቕ ነገር እያ። ከም ዘይብጻሕ የለን እውን ሆላንድ በጻሕና። ግና ከብደይ ናይቲ ኮለል መንገዲ ይመስለኒ ልዕሊ ንቡር ከቀንዘወኒ ጀመረ። ሕሰብዎ እሞ እንዳማትካ ሃገር እሞ ኸኣ ዋላ ሓንቲ ኣፍልጦ ዘይብልካ ምስቲ ቃንዛ ተደማሚሩ መሬት ጸልመተኒ። ኣብ ውሽጢ መዋፈሪ ባቡራት እየ ነይረ። ጸኒሐ ግና ነብሰይ ዝረኸብክዋ ኣብ ሆስፒታል እዩ። መን ወሲድኒ፣ እንታይ ኣጋጢሙኒ ኣይፈለጥኩን። ካብቲ ብሕቖይ ደቂሰሉ ዝነበርኩ ክትስእ እንተፈተንኩ እኳ ኣይከኣልኩን። ንሎማዓንቲ ሒዘ ዝመጻኹ ነዚ ይመስል። እንተፈቲኹሞ ሳብስክራይብ፣ ሼር፣ ኮመንት ምጽሓፍ ኣይትሕመቑ። ካልኣይ ክፋል ክሳብ ንራኸብ ሰሰናዩ።